مبزحتو اجزا كدان كلنا انتا يرأيني تراينا نبل جن كدانا نعلم انتا يزاربالو إن حسيبنا نفلت دو كل جزا كدان كلنا متباق تراي يوز مثلنا جن أكدادنانا كاب تباقنا العلي مخانو تفلت دو أكدادنانا بزي قالات بزعبا مننتنا بزعبا سنلبونانا بزعبا حلمنا ندليتنا نزاربيو لومي أكدادنانا بزعبا مننتنا انتا يناقر أبز بالرئيسة قداي عميق تنتانا كنرينا كسام وداتا مسانا تنحو كدان سوندتنا مشفاني تراي ايكونن كدان نوشت او قانقوانا مقلتي نايسن البونانا ملكت كم ودما سبات بزعبانا زلوا مرأيا زوسن ناي مجمرتا ملغت زحلف يو لومي ابزا فيديو أكدادنانا أبشتاو سمعتنا زلوا صلوا حبرتات بزعبا حسابنا انتا يزاربو اتي ناي شوعاتا سكند حقي انتا يزبلو نتبتات بزرزر كنرينا قداماي أكدادنانا أبشتاو سمعتنا زلوا صلوا سنلبوناوي مصنعتታት كم زملاختو نحنا نمرصم كداونتي ابتي اوشتنا زلو سمعيت نصبراق يوم حدا سب صفوفن سمعمعن كدان كخدن كلو اب سرحن مسبات زلو ركبن زلعله እዩ ናይ በዓል ሞያ ስምዒትን ድፍረትን ድማ ይህልዎ እዚ ማለት ንሕና ዝተኸደናዮ ክዳን ኣብ ኣተሓሳስባናን ስራሕናን ዘለዎ ቀጥታዊ ጽልዋ ዘመላኽት እዩ ንኣብነት ሓደ ሰብ ናይ ሓኪም ክዳን ዋይት ኮት እንተተኸዲኑ ካብቲ ልሙድ ንላዕሊ ጥንቃቐን ትኹረትን ከም ዘርኢ መጽናዕትታት የርእዩ ንሕና እውን ጽፉፉን ፎርማልን ዝኾነ ክዳን እንተተኸዲና ኣእምሮና ሎሚ ስራሕ እዩ ቁም ነገር እዩ ዝብል መልእኽቲ ይበጽሖ ስለዚ ክዳን መንነትና ንኻልኦት ንምርኣይ ጥራሕ ዘይኮነስ ንባዕልና እውን መን ምዃንና ንምዝካር እንጥቀመሉ መሳርሒ እዩ መብዛሕትኡ ግዜ ኣብ ጽቡቕ ስምዒት ምስ እንህሉ ተስፋን ሓጎስን ክስምዓና ከሎ ወይ ድማ ናብ ኣዝና ኣነኽብሮ ሰብን ቦታን ክንኸይድን ከለና ድሙቓት ሕብርታትን ንዓይኒ ዝስሕብ ኣከዳድናን ንመርጽ ኢና በኣንጻሩ ድማ ኣብ ሓዘን ጭንቀት ወይ ድማ ድኻምን ናይ ውድቀት ስምዒትን ምስ ዝስምዓና ንመንነትና ንምሕባእ ዘጥዕሙ ሰፋሕትን ድሙቓት ዘይኮኑ ሕብርታትን ንመርጽ ኢና እዚ ማለት ኣከዳድናና ምስ ኣእምሮና ዘለዎ ቀጥታዊ ዝምድና የመላኽት ንስኻኸ ኣከዳድናኻ ናይ ውሽጣዊ ስምዒትካ ነጸብራቕ ምዃኑ ትፈልጥ ዶ? ካልኣይ ሕብርታት ብዛዕባ ሓሳብና እንታይ ይዛረቡ? ብዛዕባ ኣከዳድና ክንዛረብ ከለና ሕብሪ ዓብዪ ቦታ ኣለዎ ነፍሲ ወከፍ ሕብርታት ድማ ናቱ መልእኽቲ ኣለዎ ሕብርታት ቃላት የብሎምን ግን ድማ ዓዊሎም ይዛረቡ ንሕና ድማ ስምዒትና ንምግላጽ ንጥቀመሎም ንኣብነት ጸሊም መብዛሕትኡ ግዜ ናይ ሓዘን መግለጺ ጥራሕ መሲሉ ይስምዓና ኸውን በኣንጻሩ ግን ጸሊም ሕብሪ ሓይሊ ስልጣን ምስጢራውነትን ዓርሰ ተኣማንነትን የርኢ ጸሊም ክዳን ዝመርጹ ሰባት መብዛሕትኡ ግዜ ናይ ባዕሎም ዓለም ዘለዎም ወይ ድማ ክብረትን ቁም ነገርን ዝደልዩ ሰባት እዮም ጻዕዳ ሕብሪ ድማ ከምቲ ልሙድ ናይ ሓጎስን ሰላምን ንጽህናን ምልክት እዩ ብተወሳኺ ግን ጻዕዳ ሕብሪ ኣብ ሊጾም ዝፈትውን ዝኽደኑን ሰባት ሰላምን ንጽህናን ጥራሕ ዘይኮነስ ሓድሽ ጅማሮ ዝደሊ ሰባት ዝመርጽዎ ሕብሪ እዩ እቲ ካልእ ሕብሪ ሰማያዊ እዚ ሕብሪ እዚ ተኣማንነትን ምርግጋእን ይገልጽ ኣብ ቢዝነስ ዓለም ሰማያዊ ዝመርጹ ሰባት ክእመኑ ይኽእሉ እዮም ተባሂሎም ይሕሰቡ ንኣብነት ኣብ ናይ ስራሕ ኢንተርቪው ሰማያዊ ሕብሪ እንተተኸዲንካ ኣነ ተኣማኒ እየ ዝብል መልእኽቲ ትሕልፍ ኣለኻ ማለት እዩ ቀይሕ ሕብሪ ከምቲ ኩልና ንፈልጦ ናይ ፍቕሪ መግለጺ እዩ ካብኡ ሓሊፉ ግን ናይ ድፍረትን ሓይልን መግለጺ እዩ ቀይሕ ሕብሪ ዝኽደኑ ሰባት ካብቲ ካልእ ብዝበለጸ ኣቓልቦን ትኹረትን ዝደልዩ ሰባት እዮም ኣነ ኣብዚ ኣለኹ ዝብል መልእኽቲ ድማ የመሓላልፉ ንስኻ ኸ ኣየናይ ሕብሪ ኢኻ ተዘውትር ባህርያትካ ኸ ከመይ እዩ ምስጢራውን ክብረት እትፈቱ ሰብ ዲኻ እዚ ማለት ምርጫኻ ጸሊም ሕብሪ እዩ ማለት እዩ ሓድሽ ጅማሮ እትፈቱ ሰብ እንተኾንካ ድማ ምርጫኻ ጻዕዳ ሕብሪ እዩ ማለት እዩ እሙንን ርጉዕን ሰብ እንተኾንካ ድማ ሰማያውን ድሙቓት ዘይኮኑ ካልኦት ሕብርታትን ኢኻ ትፈቱ ማለት እዩ ኣቓልቦን ትኹረትን እትፈቱ ሰብ እንተኾንካ ድማ ቀይሕን ካልኦት ድሙቓት ሕብርታትን ኢኻ ትፈቱ ማለት እዩ ሳልሳይ ናይ 7 ሰከንድ ሕጊ ሳይንሳዊ መጽናዕትታት ከም ዝሕብርዎ ሓደ ሰብ ብዛዕባኹም ውሳነ ንምሃብ ዝወስደሉ ግዜ 7 ሰከንድ ጥራሕ እዩ እዚ ማለት ገና ኣፍኩም ከይከፈትኩም ሰባት ብዛዕባ ዓቕምኩም ስብእናኹምን ተኣማንነትኩምን ይፈርዱ እዚ ፈርስት ኢምፕሬሽን ይበሃል ስለዚ ኣከዳድናኹም ንዓለም እተመሓላልፍዎ ሳይለንት መልእኽቲ እዩ ጽፉፍ ኣከዳድና ንናይ ሰባት ክብሪ ከም ዘለኩምን ንባዕልኩም እውን ትኹረት ከም እትህቡን የርኢ እስኪ ንሓንቲ መዓልቲ ፈትኑ ብጣዕሚ ተኸዲንኩም ናብ ሓደ ቦታ ኸዱ
በቲ ኻል መዓልቲ ድማ ብዝተበላሸወ ኣከዳድና ናብቲ ቦታ ኸዱ ሰባት ዘርእኹም ግብረ መልሲ ፍጹም ዝተፈለየ ከም ዝኾነ ክትርእዩ ኢኹም እዚ ድማ ኣከዳድናና ንመንነትና ንምግላጽ ዘለዎ ዓብይ ዓቕሚ የርእየና ራብዓይ ኣከዳድናናን ማሕበራዊ ርክብን እቲ ሓደ ዓብይ ርእሰ ጉዳይ ኣከዳድናናን ማሕበራዊ ርክብናን እዩ መብዛሕትኡ ግዜ ኣከዳድናና ኣብ ክልተ ዓበይቲ ናይ ኣከዳድና መንገድታት ይምደብ ንሳቶም እውን ባህላዊ ኣከዳድናን ዘመናዊ ኣከዳድናን እዮም ባህላዊ ኣከዳድና ክንክደን ከለና ንባህልና ዘለና ፍቕሪ ብመንነትና ዘለና ሓበኒና ንገልጽ ሰባት ዝተኸደናዮ ክዳን ብምርኣይ ጥራሕ ካበይ ከባቢ ከም ዝመጻናን ብዛዕባ መንነትና ብዘይ ምንም ቃልን ነረድኦም ብተወሳኺ ድማ መንነትናን ባህልናን ነፋልጥ መንነትና ዘለና ክብሪ ድማ ንገልጽ ዘመናዊ ኣከዳድና ክንክደን ከለና ድማ ምስ ዓለም ክንጓዓዝ ዘለና ድሌትን ቅልጡፍ ለውጢ ንምቕባል ድልዋት ምዃንና ነመላኽት እምበኣር ኣከዳድናና ንመንነትና ዝገልጽ ካብ ኮነ ከመይ ጌርና ንጠቐመሉ ቀዳማይ ነጥቢ ንበዓልኩም ኩኑ ፋሽን ስለዝመፀ ጥራሕ ኣይትከተሉ ንዓኹም ዘለኩም መንነት ዝገልጽ ክዳን ጥራሕ ምረጹ ሰባት ንምሕጓስ ኢልኩም ኣይትከደኑ ካልኣይ ነጥቢ ዝስማዕማዓኩም ምረጹ ጽባቐ ጥራሕ ዘይኮነስ ቅሳነትን ምቾትን ዝህበኩም ውሽጣዊ ሰላምኩም ዝዕቢ ክዳን ምረጹ ሳልሳይ ነጥቢ ንለውጢ ተዳለዉ ህይወትኩም ክትቀይሩ እንተደሊኹም ካብ ኣከዳድናኹም ጀምሩ ንስኹም እትፈትዎ ምቾት ዝህበኩምን ኣከዳድና ተኸደኑ እዚ ኣእምሮኹም ንጡፍን ኣብ ዝተዋፈረ ስራሕ እውን ዕውት ንክኸውን ይሕግዞ እዩ ብዙሕ ግዜ ቋንቋ ክበሃል ከሎ ብኣፍና ዝወፅእ ቃል ጥራሕ ይመስለና ግን ኣከዳድናና እቲ ዝዓበየ ቋንቋ እዩ ሰባት ምስ ነፍሲ ወከፍና ዝገብርዎ ርክብ ዝውስንዎ ገና ሰላምታ ከይሃብናዮም ብዛዕባ ኣከዳድና ብዝገብርዎ ሚዛን እዩ ስለዚ ክዳንካ ቃላት ዝተሓርሞ ግን ድማ ዓዊሎም ዝዛረቡ መልእኽትታት እዮም ሓምሻይ ስምዒታዊ ለውጢ እቲ ካልእ ኣገዳሲ ነጥቢ ድማ ክዳንና ስምዒትና ናይ ምቕያር ሓይሊ ከም ዘለዎ ዝገልጽ እዩ ሓደ ግዜ ስምዒትና ይወድቕ ወይ ድማ ድኻም ይስምዓና ኣብቲ ግዜቲ መብዛሕትእና ዝተበላሸወ ወይ ድማ ዘይተወደበ ክዳን ንኽደን ግን እዚ ልክዕ ኣይኮነን ስነልቦናዊ መጽናዕትታት ከም ዝሕብርዎ ኣብቲ ዝሓመቐ ስምዒት ከለኻ ጽፉፍን እትፈትዎን ክዳን እንተተኸዲንካ ኣእምሮኻ ብቕልጡፍ ናብ ፖዚቲቭ ወይ ድማ ኣወንታዊ ስምዒት ይቕየር እዚ ማለት ክዳንና ንስምዒትና ከም መቆጻጸሪ ሪሞት ኮንትሮል ክንጥቀመሉ ንኽእል ኢና ማለት እዩ እቲ ካልእ ኣገዳሲ ነጥቢ ድማ ሲምቦሊክ ኮምፕሌሽን ይበሃል ሰባት ናብ ሓደ ዓብይ ደረጃ ንምብጻሕ ክሓልሙ ከለዉ ገና ከይበጽሑ ከለዉ ነቲ ደረጃ ዝገልጽ ክዳን ይኽደኑ ንኣብነት ሓደ ሰብ ዓብይ ቢዝነስ ክህልዎ እንተደልዩ ገና ቢዝነስ ከይጀመረ ከሎ ናይ ቢዝነስ ሰብ ዝመስል ኣከዳድና ይኽደን እዚ ድማ ንበዓልካ ኣነ ነዚ ደረጃ ዝበቃዕኩ ሰብ እየ ኢልካ ንኽትኣምንን ንኽትሰርሕን ይሕግዘካ ንስኹም ከ ብዛዕባ ኣከዳድናኹም እንታይ ትሓስቡ ዝያዳ እትፈትዎ ሕብሪ ወይ ዓይነት ኣከዳድና እንታይ እዩ ሰባት ብዛዕባ ኣከዳድናኹም እንታይ ክብለኩም ትደልዩ መልስኹምን ብዛዕባ ኣብዚ ርእሲ ዘለኩም ሓሳብን ኣብ ኮሜንት ጽሓፉልና ክሳብ መወዳእታ ሓቢርኩምና ስለ ዝጸናሕኩም ነመስግን እዚ ቪድዮ ጠቃሚ ኮይኑ እንተረኺብኩምዎ ጥራሕ ላይክ ግበሩ ናብ ካልኦት ሰባት ንክበጽሕ እውን ሼር ግበሩ ሰብስክራይብ ምግባር እውን ኣይትረስዑ